ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ሶኒ 28 ነሓሰ ሰዓት 9 ምሸት ዝተዳለወ ዜና መሰናድኦ ንፍልም ኣለና። ምሳኹም ዝጸንሕ ጴጥሮስ መንግስ፣ ብቐንዲ ነጥብታቱ ድማ ንፍልም። ኣብ ቤት ትምህርቲ ሓጋዝ፣ ይቕሬታ፣ ኣብ ቤት ትምህርቲ ተሓጋገዝቲ ነርስ ባረንቱ ብሞያ ኣጋር ሓኪም ዝሰልጠኑ መንእሰያት ተመሪቖም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ሰገነይቲ ንዝርከቡ ኣባላቱ ቆፎታት ንህቢ ዓዲሉ። ኣብ ንኡስ ዞባታት ኣቑርደትን ሓጋዝን ህቦብላ ዝተሓወሶ ዝናብ ኣብ ሰብ ጥሪትን ህንጻታትን ጉድኣት ኣውሪዱ። ኣብ ኒጀር ሰራዊት ፈረንሳ ካብታ ሃገር ክወጽእ ዝጽውዕ ሰፊሕ ሰላማዊ ሰልፊ ተኻይዱ። መንግስቲ ጋቦን ኣብታ ሃገር ምስ ዝተኻየደ ሓፈሻዊ ምርጫ ብዝተኣሳሰር ማዕከናት ዜና ፈረንሳ ኣጊዱ። ሕቡራት ሃገራት ህላወ ሽበራውያን ኣብ ማሊ ወሲኹ ከም ዘሎ ንዘውጽኦ ጸብጻብ መንግስቲ ማሊ ነጺግዎ። ኣብ ቤት ትምህርቲ ተሓጋገዝቲ ነርስ ባረንቱ ብሞያ ኣጋር ሓኪም ዝሰልጠኑ ልዕሊ 40 መንእሰያት ተመሪቖም። ወኪል ኤሪና ቀዳው ተወልደ ካብ ባረንቱ ንዝለኣኾ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ሸፈነ ኣገልግሎት ጥዕና ክሳብ ርሑቕ ገጠራት ንምስፋሕ ብዝብል ዕላማ፣ ኣብ ቤት ትምህርቲ ተሓጋገዝቲ ነርስ ባረንቱ ኣብ ራብዓይ ኮርስ ብሞያ ኣጋር ሓኪም ዝሰልጠኑ መንእሰያት ብ26 ነሓሰ ተመሪቖም። 10 ደቂ ኣንስትዮ ዝርከብኦም 43 ሰልጠንቲ ካብ ዞባታት ጋሽ ባርካ፣ ዓንሰባን ሰሜናዊ ቀይሕ ባሕርን፣ ከምኡውን ካብ ፖሊስ ኤርትራን ማእከል ተሃድሶን ማእሰርትን ዝተዋጽኡ እዮም። ዳይሬክተር ቤት ትምህርቲ ተሓጋገዝቲ ነርስ ባረንቱ መምህር ቶማስ ዘርእማርያም ኣብ ዘስምዖ ቃል፣ እቲ ብክልሰ ሓሳብን ግብርን ንሽዱሽተ ኣዋርሕ ዝቐጸለ ስልጠና፣ ብምውሃድ ሚኒስትሪ ጥዕናን ማዕከን ህጻናት ሕቡራት ሃገራትን ዝተወደበ ምዃኑ ሓቢሩ። ኣወሃዲ ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ኣቶ ሚካኤለ ጃህራይ ብወገኑ፣ ኣብ ኣብያተ ትምህርቲ ተሓጋገዝቲ ነርስ ባረንቱን መንደፈራን ጎኒ ጎኒ እቲ ስሩዕ መደብ ትምህርቲ ተሓጋገዝቲ ነርስ ዝወሃብ ዘሎ ስልጠና ኣጋር ሓኪም፣ ኣካል ናይቲ መሰረታዊ ሕክምናዊ ኣገልግሎት ንምስፋሕ ዝካየድ ጻዕሪ ከም ዝኾነ ብምጥቃስ፣ ዛጊት ኣብ ክልቲኡ ኣብያተ ትምህርቲ ብጠቕላላ 216 ኣጋር ሓካይም ከም ዝሰልጠኑ ሓቢሩ። ኣብ ሚኒስትሪ ጥዕና ዳይሬክተር ምምዕባል ዓቕሚ ሰብ ሲስተር ኣልጋነሽ ተኽለገርግሽ ድማ፣ ሞያ ኣጋር ሓኪም ኣብ ምምዕባል ኣገልግሎት ጥዕና ብሓፈሻ፣ ኣብ ምርግጋጽ መሰረታዊ ክንክን ጥዕና ድማ ብፍላይ ጉሉሕ ኣበርክቶ ስለ ዘለዎ፣ ሚኒስትሪ ጥዕና ብዕቱብ ይሰርሓሉ ከም ዘሎ ገሊጻ። ወኪል ተመረቕቲ ብወገኑ፣ ዝቐሰምዎ ሞያ ብተወፋይነት ከገልግሉ ረዚን ሓላፍነት ከም ዘሰክሞም ብምጥቃስ፣ ፍልጠቶምን ዓቕሞምን ከማዕብሉ ንዝተራሕወሎም ዕድል ኣመስጊኑ። ኣብ መወዳእታ፣ ወኪል ማዕከን ህጻናት ሕቡራት ሃገራት ኣብ ኤርትራ ሳሙኤል ምዋንጋዚ፣ ተራ ኣጋር ሓካይም ኣብ ምምላእ መሰረታዊ ክንክን ጥዕና ብቐሊል ከም ዘይጥመት፣ ካብቲ ዝካየድ ዘሎ ወፍሪ ክግንዘብ ከም ዝኸኣለ ብምሕባር፣ ኣብ መጻኢ ተመሳሳሊ መደባት ኣብ ምትግባር ከም ዝደጋገፉ ኣረጋጊጹ። ኣብቲ ኣጋጣሚ፣ ኣብ ትምህርቶም ጸብለል ንዝበሉ ሽልማት ተዓዲሉ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ሰገነይቲ ንዝነብሩ 15 ኣባላቱ ነፍሲ ወከፎም ሓሙሽተ ቆፎታት ንህቢ ምስ ምሉእ ዕጥቁ ብለቓሕ ዓዲሉ። ዕላማ እቲ መደብ ሓርበኛታት ስንኩላን ብምርባሕ ንህቢ ኣታዊታቶምን መነባብሮኦምን ከመሓይሽሉ ዝኽእሉ ባይታ ንምፍጣር ምዃኑ ዝገለጸ ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ዞባ ደቡብ ኣቶ ወልደዝጊ ቴድሮስ፣ ተወሳኺ 5,000 ናቕፋ ንመግዝኢ ንህቢ ከም ተዋህቦም ብምሕባር፣ ለቕሖም ኣብ ግዜኡ ክመልሱ ተላብዩ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብዱልቃድር ሓጂ ዓሊ ብወገኑ፣ ኣብቲ ንኡስ ዞባ ዘሎ ጸጋታት ተጠቒሞም ዝያዳ ክሰርሑን ንኻልኦት ኣርኣያ ክኾኑን ኣዘኻኺሩ። እዚ ከምዚ ኢሉ እንከሎ፣ ክኢላ ምርባሕ ንህቢ ኣቶ መስፍን ኪዳነ ብዛዕባ ቆፎ ንህብን ኣጠቓቕምኡን መባእታዊ ሓበሬታ ኣስኒቕዎም። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ተሃድሶን ዳግመ ምውህሃድን ኣቶ ኣብርሃም ክፍለጼን፣ ኣብ ዝሓለፈ ኣዋርሕ ኣብቲ ንኡስ ዞባ ን20 ኣባላት 100 ዘመናዊ ቆፎታት ንህቢ ተዓዲሉ ምንባሩ ጠቒሱ፣ ምስዚ ናይ ሕጂ ብድምር ን35 ኣባላት 175 ዘመናዊ ቆፎታት ከም ተዓደለን ኣቐዲሞም ዝተዓደሉ ኣብ ደሓን ደረጃ ከም ዝበጽሑን ኣረዲኡ። ብኻልእ ወገን፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዓዲ ጥልያን ካብ ዝነብሩ ግዱሳት ዜጋታት ካብ ዝረኸቦ ገንዘብ ብ25 ነሓሰ ኣብ ንኡስ ዞባ ሓልሓል ምምሕዳር ከባቢ መለብሶ ንትሽዓተ ስንኩላን ኲናት ንመግዝኢ ጥሪት ነፍሲ ወከፎም 10,000 ናቕፋ ዓዲሉ። ብ25ን 26ን ነሓሰ ኣብ ንኡስ ዞባታት ኣቑርደትን ሓጋዝን ዝወቕዐ ህቦብላ ዝተሓወሶ ዝናብ ኣብ ሰብ፣ ጥሪትን ህንጻታትን ጉድኣት ኣውሪዱ። ብመሰረት ሓበሬታ ወኪል ኤሪና፣ ብ25 ነሓሰ ኣብ ሰዓታት ድሕሪ ቀትሪ ኣብ ከተማ ኣቑርደት ዝወቕዐ ዝናብ ዚንጎታት ናይ ልዕሊ 80 ህንጻታት ክቕንጥጥ እንከሎ፣ 28 ዳሳትን ክልተ ኣጓዱን ከምኡውን ቀጽርታት ኣብያተ ትምህርትን መንበሪ ኣባይትን ፈሪሱ። በቲ ሓደጋ ጓል 18 ዓመት መንእሰይ ኣካላዊ ጉድኣት ወሪድዋ ኣብ ሆስፒታል ኣቑርደት ክንክን ይግበረላ ከም ዘሎ እቲ ሓበሬታ ኣፍሊጡ። ብዘይካዚ ኣብ ኣዕኑድ ኤሌክትሪክን ኤሪቴልን ከምኡውን ኣግራብ ዕንወት ከም ዝወረደ ኣመሓደርቲ ምምሕዳራት ከባቢ ሓቢሮም። ኣብ ተመሳሳሊ ዕለት ኣብ ምምሕዳር ከባቢ ዓሊባናይ ወዲ 60 ዓመት ኣቦ ብበርቂ ተሃሪሙ ክመውት እንከሎ፣ ወዲ 20 ዓመት ወዱ ፎኪስ ጉድኣት ወሪድዎ ኣብ መደበር ጥዕና ዓደርደ ተሓኪሙ ኣብ ጽቡቕ ኩነታት ከም ዝርከብ ክፍለጥ ተኻኢሉ ኣሎ። ኣብ ምምሕዳር ከባቢ ሸላብ ድማ 50 ጠለ በጊዕ ብበርቂ ተወቒዐን ሞይተን። እዚ ከምዚ ኢሉ እንከሎ፣ ብ26 ነሓሰ ኣብ ንኡስ ዞባ ሓጋዝ ምምሕዳራት ከባቢ ሓሻይን ዓሸራን ብዘጋጠመ ተመሳሳሊ ክስተት ኣብ ጥሪትን ንብረትን ከቢድ ጉድኣት ከም ዝወረደ፣ ኣብ ምምሕዳር ከባቢ ዓሸራ ድማ ወዲ 4 ዓመት ቆልዓ ብበርቂ ክመውት እንከሎ ሓንቲ ገዛ ተቓጺላ። ኣብ ንኡስ ዞባ ድገ ምምሕዳር ከባቢ ተክረሬት እውን ኣብ ኣባይቲ ጉድኣት ከም ዝወረደ ካብቲ ከባቢ ዝበጽሓና ሓበሬታ የነጽር። ፖሊስ ዞባ ዓንሰባ ኣብ ምክልኻል ገበን ዘተኮረ ኣስተምህሮ ንነበርቲ ሓሻይ ንኡስ ዞባ ሓጋዝ ሂቡ። ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋ ሚካኤል፣ ህዝቢ ኤርትራ ዘሕብን ጭዋ ባህሊ ዝውንንን ሕብረተሰብ ምዃኑ ጠቒሱ፣ ነዚ ዘኹርዕ ባህሊ ፍቕሪ፣ ስኒትን ሰናይ ምግባርን ኮሊዕናን ዓቂብናን ንወለዶታት ከነሰጋግሮ፣ ጎኒ ጎኑ ድማ ኣብ ምክልኻል ገበናትን በደላትን እጃምና ከነበርክት ከም ዝግባእ ኣዘኻኺሩ። ፖሊስ ኣብ ህይወትን ንብረትን ዝወርድ ሓደጋ ንምክልኻልን ገበን ንዝፈጸሙ ኣብ ሕጊ ንምቕራብን ኣብ ዘካየዶ ጻዕሪ፣ ብዘይ ምትሕብባር ህዝቢ ኣድማዒ ስራሕ ክዓምም ከም ዘይክእል ዝሓበረ ኮሎኔል ልብሱ፣ ነበርቲ ሰላምን ጸጥታን ከባቢኦም ንምውሓስ ብትግሃት ክነጥፉ ጸዊዑ። ገበን እናተፈጸመ ሸለል ምባልን ዘይምሕባርን ምስ ገበነኛ ከም ምትሕብባር ከም ዝቑጸር ብምጥቃስ፣ ፖሊስን ህዝብን ኢድን ጓንትን ኮይኖም ክዓዩን ኣብ ኩሉ ንጥፈታት ክተሓባበሩን ከም ዝግባእ ድማ ኣስሚሩሉ። ንተራ ኮማዊ ፖሊስ ኣብ ምድቃስ ጉዳያት ብዕርቅን ሽምግልናን ጠቒሱ ድማ፣ ብፍላይ ኣብተን ምሕድግ ዝበላ ዓድታት፣ ቁሸታትን ምምሕዳራትን ጉዳያት ብቐረባን ብዘይኮለልን ንኽፍትሑ ከም ዝሓገዘ ብምግላጽ፣ ተራ መሻርኽቲ ክሕይል ኣገንዚቡ። ኣብ ፖሊስ ዞባ ዓንሰባ ሓላፊ ምክልኻል ገበን ሜጀር ወልዱ ዘወልድ ብግዲኡ፣ ሕብረተሰብ ካብ ድሑር ባህላዊ ልምድታትን ሳዕቤናቶምን ንኽገላገል ብንቕሓት ክምክቶምን ክውግዶምን ኣዘኻኺሩ። ኣዛዚ መደበር ፖሊስ ሓጋዝ ሰርጌንተ መሓመድ ኑር መሓመድ ዓሊ ብወገኑ፣ መጸዋዕታ ፖሊስ፣ ቤት ፍርዲ፣ ምምሕዳርን ካልእ መንግስታዊ ኣካልን ዘይምኽባር ዘሕትት ጥራይ ዘይኮነ፣ ገበን እውን ከም ዝኾነ ብምብራህ፣ ንዝተዋህበካ መጸዋዕታ ኣብ ግዜኡ ተረኺብካ ምላሽ ክትህበሉ ከም ዝግባእ ኣፍሊጡ። ኣብ ንኡስ ዞባ ኣስማጥ 373 ተምሃሮ ዝተሳተፍዎ ወፍሪ ተምሃሮ ንልምዓት ዕዉት ንጥፈታት ከም ተሰላሰለ ተገሊጹ። ኣወሃዲ ናይቲ መደብ መምህር ሱሌማን መሓመድ ኢብራሂም ኣብ ዝሃቦ ሓበሬታ፣ እቲ ወፍሪ ኣብ ሽዱሽተ ምምሕዳራት ከባቢ ኣብ ዝርከባ ሸውዓተ ነቑጣታት ማለት ኣስነዳ፣ ሮታ፣ ሼካ፣ ወግሬት፣ ሓውሽ፣ ገርገርን እምበልዳይን ከም እተኻየደ ገሊጹ። በቲ ንወርሒ ዝቐጸለ ወፍሪ ንመስርሒ ቀጽሪ ኣብያተ ትምህርቲ ዝውዕል ልዕሊ 7,600 ሜትሮ ኩቦ እምኒ ክእከብ እንከሎ፣ 1,996 ሜትሮ ከትርታትን 4,590 ሜትሮ ዛላታትን ከም ተሰርሐ፣ ከምኡውን ልዕሊ 900 ጎዳጉዲ ንፈልስታት ከም ተዳለወ ብተወሳኺ ኣብሪሁ። ብዘይካዚ፣ 634 ሜትሮ መእለይ ውሕጅን 70 ሜትሮ ቱቦታት ረሳሕ ፈሳሲ ኣሕዳሪት ቤት ትምህርቲ ኣስማጥን ከም ተደፍነ ዝሓበረ መምህር ሱሌማን፣ ንዝተራእየ ሓያል ናይ ስራሕ ተበግሶን ምውህሃድን ሞጊሱ። መምህር ሱሌማን ኣብ መወዳእታ ነቲ ወፍሪ ንምዕዋት ኣበርክቶ ንዝገበሩ ኩሎም ኣካላት ድሕሪ ምምስጋን፣ ተምሃሮ ዘርኣይዎ ውፉይ ተሳትፎ ኣብ መጻኢ ብዝለዓለ ክቕጽል ዘለዎ ጽኑዕ እምነት ገሊጹ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣብ ኒጀር ኣብታ ሃገር ዓስኪሩ ዘሎ ሰራዊት ፈረንሳ ክወጽእ ዝጽውዕ ሰፊሕ ሰላማዊ ሰልፊ ትማሊ 28 ነሓሰ ተኻይዱ። በቲ መዓስከር ሰራዊት ፈረንሳ ተደኪኑሉ ኣብ ዘሎ ከባቢ ከተማ ኒያሚ ዝተኻየደ ሰላማዊ ሰልፊ፣ እቲ ግዳማዊ ሓይሊ ንጸጥታዊ ቅልውላው ሃገሮም ካብ ምግዳድ ሓሊፉ ዝጥቀስ ኣበርክቶ ከም ዘይገበረ ዝገለጹ ኣሽሓት ሰልፈኛታት፣ ስልጣን ሒዙ ዘሎ ወተሃደራዊ ጉጅለ ቅልጡፍ ስጉምቲ ክወስድ ጸዊዖም። ኣብ ኒጀር ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ፣ ምትእትታው ፈረንሳ ኣብ ውሽጣዊ ጉዳያት ሃገሩ ንምግታእ ስጉምትታት ክወስድ ምጽንሑ ዝሕብሩ ጸብጻባት፣ ብ25 ነሓሰ ንኣምባሳደር ፈረንሳ ኣብ ውሽጢ 48 ሰዓታት ክወጽእ እኳ እንተኣዘዞ፣ መንግስቲ ፈረንሳ ግን ናይ እምቢታ መግለጺታት ምውጽኡ እዩ ዝጋዋሕ ዘሎ። ኣብ ኒጀር ልዕሊ 1500 ወተሃደራት ኣዋፊራ ዘላ ፈረንሳ፣ ኣብ ልዕሊ እቲ ዕልዋ ዘካየደ ወተሃደራዊ ጉጅለ ስጉምቲ ከም ትወስድ ከተጠንቅቕ ጸኒሓ እያ። ንመግለጺታት ፈረንሳ ዝኾነነት ወተሃደራዊ ጉጅለ፣ ኒጀር ምስታ ኤውሮጳዊት ሃገር ዝጸንሖ ወተሃደራውን ጸጥታውን ሽርክነት ከም ዝሰረዞ ይዝከር። ኣብ ሃገራት ምዕራብ ብሓፈሻ፣ ይቕሬታ፣ ኣብ ሃገራት ምዕራብ ኣፍሪቃ ብሓፈሻ፣ ኣብተን ግዝኣት ፈረንሳ ዝነበራ ሃገራት ድማ ብፍላይ፣ ፈረንሳ ኣብቲ ዞባ ንእትኽተሎ ፖሊሲታትን እተተግብሮ ምትእትታዋትን ዝተለዓዓለ ህዝባዊ ተቓውሞታት ሓይሊ ደሊቡ ከም ዘሎ እዩ ዝግለጽ። መንግስቲ ጋቦን ብ26 ነሓሰ ኣብታ ሃገር ምስ ዝተኻየደ ሓፈሻዊ ምርጫ ብዝተኣሳሰር ንማዕከናት ዜና ፈረንሳ ከም ዝኣገደ ኣፍሊጡ። ብመሰረት እቲ ትእዛዝ፣ ማዕከናት ዜና ፍራንስ 24፣ TV5 ሞንደን ሬድዮ ፈረንሳ ኢንተርናሽናልን ኣብ ጋቦን ከካይድኦ ዝጸንሓ ንጥፈታት ከቋርጻ ተነጊርወን ኣሎ። እተን ማዕከናት ዜና ምስቲ ምርጫ ብዝተኣሳሰር ዘቃልሕኦ ዘለዋ ዜናዊ ጸብጻባትን ዝኽተልኦ ዘለዋ ፖሊስን ሓቅነት ዘይብሉን ሚዛን ዘይሓለወን ከምኡውን ምትፍናንን ዕግርግርን ዝቅስቅስ ምዃኑ እዩ መንግስቲ ጋቦን ዝገልጽ። እተን ማዕከናት ዜና ኣብታ ኣብ ዞባ ማእከላይ ኣፍሪቃ እትርከበን ምስ ኣትላንቲካዊ ውቅያኖስ እተዳውበን ሃገር ምስ ምርጫ ብዝተኣሳሰር ቅልውላውን ናዕብን ከየለዓዕል ስክፍታታት ከም ዘሎ እየን ከጋውሓ ጸኒሐን። እዚ መንግስቲ ጋቦን ዝወሰዶ ስጉምቲ ሃገራት ኣፍሪቃ ግዳማዊ ምትእትታው ኣብ ዘቤታውን ኣህጉራውን ፖሊሲታተን ከምኡውን ኣብ ማሕበረ ቁጠባዊ መዋቕረንን ጸጥተንን ዘለዎ ኣዕናዊ ጽልዋ ብንቕሓት ክገጥምኦ ጀሚረን ከም ዘለዋ እዮም ተንተንቲ ህሉው ኩነታት ዝገልጹ። ውድብ ሕቡራት ሃገራት ህላወ ሽበራውያን ኣብ ማሊ ኣብዚ ዓመት እዚ መሊሱ ከም ዝወሰኸ ንዘውጽኦ ጸብጻብ መንግስቲ ማሊ ነጺግዎ። እቲ ጸብጻብ መቐጸልታ ናይቲ ህላወ ግዳማዊ ሓይሊ ንምውሓስ ከካይድ ዝጸንሐ ዘመተ ምዃኑ ዝገለጸ መንግስቲ ማሊ፣ ሽበራ ንምግታእ ዘካይዶ ጻዕሪ ከም ዝደፍኣሉ ኣረዲኡ። ግዳማዊ ወተሃደራዊ ወፍሪ ቀንዲ ጠንቂ ናይቲ ኣብ ሃገሩ ተፈጢሩ ዘሎ ጸጥታዊ ጸገማት ምዃኑ ዝወቅስ መንግስቲ ማሊ፣ ኣብ ሃገሩ ተዋፊሩ ንዝጸንሐ ሰራዊት ፈረንሳ ከም ዘውጽኦ ይፍለጥ። መንግስቲ ማሊ ሽበራ ንምቅላስ ዞባዊ ውህደት ጥራይ ኣኻሊ ምዃኑ ብምጥቃስ፣ ኣባል ሃገራት ዞባ ምዕራብ ኣፍሪቃ ምትሕብባረን ከሐይላ ጸዊዑ ኣሎ። ማሊ ጥራይ ዘይኮነት፣ ካልኦት ሃገራት ዞባ ሳሕል እውን ተቓውሞአን ንግዳማዊ ወተሃደራዊ ምትእትታው ከስምዓ ጀሚረን ምህላወን ይፍለጥ። ሚኒስትሪ ምክልኻል ሩስያ ንወሽመጥ ክሬምያ ዒላማ ገይሩ ንዝተፈጸመ መጥቃዕቲ ክሩዝ ሚሳይል ዩክሬን ኣብ ጸሊም ባሕሪ ከም ዘበርዓኖ ሎሚ 28 ነሓሰ ኣፍሊጡ። እቲ ሚኒስትሪ ነዚ መግለጺ ዝህብ ዘሎ ብ25 ነሓሰ ኣብ ልዕሊ ወሽመጥ ክሬምያ መጥቃዕቲ ንምፍጻም ንዝተላእካ 73 ሰብ ኣልቦ ነፈርቲ ዩክሬን ከም ዘውደቐ ኣብ ዝገለጸሉ እዋን እዩ። ከም መልሰ ግብሪ ናይዚ ኣብ ልዕሊ ንወታደራዊ ዒላማታት ከገልግል ዝጸንሐ ትሕተ ቅርጺ ወደብ ዩክሬን መጥቃዕቲ ከም ተፈጸመ ኣፈኛ ሚኒስትሪ ምክልኻል ሩስያ ሓቢሩ። ዩክሬን ብቐንዱ ንከተማ ሞስኮን ወሽመጥ ክሬምያን ዒላማ ዝገበረ መጥቃዕትታት ሰብ ኣልቦ ነፈርትን ሚሳይላትን ኣሐይላቶ ከም ዘላ እዩ ዝሕበር። ሩስያ ብወገና ከም መልሰ ግብሪ ናይዚ ብዩክሬን ዝካየድ ዘሎ መጥቃዕትታት ንሓየሎ መሰረታዊ ትሕተ ቅርጺ ምክልኻልን ወደባትን ዩክሬን ብዝተራቐቐ ዘመናዊ ኣጽዋር ከተዕኑ ምጽንሓ ይግለጽ። ህዝባዊት ሪፓብሊክ ቻይናን ኣሜሪካን ንግዳዊ ፍልልያተን ንምጽባብ ዘኽእል ናይ ላዕለዎት ሰብ መዚ ንግዲ ርክብ ትማሊ 27 ነሓሰ ኣካይደን። እቲ ኣብ ከተማ ቤይጂን ዝተኻየደ ርክብ ንግዳዊ ዘይምቅዳው ክልቲኤን ሃገራት ንምፍታሕ ሱር በተኻዊ ለውጢ ከምጽእ ዘይክእል እኳ እንተኾነ፣ ንተወሳኺ ርክብ ባይታ ዘጣጥሕ ምዃኑ ግና ይግለጽ። ኣሜሪካ ገስጋስ ህዝባዊት ሪፓብሊክ ቻይና ንምዕንቃጽ ክትውስኖ ዝጸንሐት ተደጋጋሚ እገዳታት ነቲ ኣብ መንጎአን ዘሎ ዘይምቅዳው ካብ ዘጋድዱ ጠንቅታት ምዃኑ ይጥቀስ። ብዘይካዚ ኣሜሪካ ኣካል ሉዓላዊ ግዝኣት ህዝባዊት ሪፓብሊክ ቻይና ኣብ ዝኾነ ደሴት ታይዋን ትገብሮ ዘላ ምትእትታው ነቲ ፍልልያት መሊሱ የግፍሖ ከም ዘሎ ጸብጻባት የረድኡ። ክልቲኤን ሃገራት ፍልልያተን ንምጽባብ ከካይድኦ ዝጸንሓ ዲፕሎማስያዊ ርክባት ዝጥቀስ ውጽኢት ክርከቦ ከም ዘይጸንሐ ይሕበር። ኣብ ኣውስትራልያ ኣብ ወተሃደራዊ ልምምድ ዝነበረት ሄሊኮፕተር ኣሜሪካ ትማሊ 27 ነሓሰ ወዲቓ ብምሕምሻሻ ሰብኣዊ ክሳራ ወሪዱ። በቲ ዛጊት ጠንቁ ዘይተነጸረ ሓደጋ ሰለስተ ወተሃደራት ኣሜሪካ ክሞቱ እንከለዉ፣ ሓሙሽተ ካልኦት ድማ ብኸቢድ ከም ዝቖሰሉ ሰብ መዚ ምክልኻል ኣሜሪካ ሓቢሮም። መንግስቲ ኣውስትራልያ ጠንቂ ናይቲ ሓደጋ ንምፍላጥ መርመራ ይካየድ ከም ዘሎ ኣፍሊጡ ኣሎ። ኣብቲ ወተሃደራዊ ልምምድ ኣሜሪካ፣ ኣውስትራልያን ፊሊፒንስን ከም ዝነጥፋ ጸብጻባት ሓቢሮም። ዝኸበርኩም ተኸታተልቲ፣ ነቲ ዜና ንምፍጻም ኣርስታቱ። ኣብ ቤት ትምህርቲ ተሓጋገዝቲ ነርስ ባረንቱ ብሞያ ኣጋር ሓኪም ዝሰልጠኑ መንእሰያት ተመሪቖም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ሰገነይቲ ንዝርከቡ ኣባላቱ ቆፎታት ንህቢ ዓዲሉ። ኣብ ንኡስ ዞባታት ኣቑርደትን ሓጋዝን ህቦብላ ዝተሓወሶ ዝናብ ኣብ ሰብ፣ ጥሪትን ህንጻታትን ጉድኣት ኣውሪዱ። ኣብ ኒጀር ሰራዊት ፈረንሳ ካብታ ሃገር ክወጽእ ዝጽውዕ ሰፊሕ ሰላማዊ ሰልፊ ተኻይዱ። መንግስቲ ጋቦን ኣብታ ሃገር ምስ ዝተኻየደ ሓፈሻዊ ምርጫ ብዝተኣሳሰር ንማዕከናት ዜና ፈረንሳ ኣጊዱ። ሕቡራት ሃገራት ህላወ ሽበራውያን ኣብ ማሊ መሊሱ ከም ዝወሰኸ ንዘውጽኦ ጸብጻብ መንግስቲ ማሊ ነጺግዎ። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።